ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ቻምፒዮን ኤርትራ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቻምፒዮን ኤርትራ ሎሚ ሓሙስ 13 ሰነ ኣብ ማይ ደምነት ከባቢ ቤት ገርግሽ ብዝተኻየደ ናይ ውልቂ ናይ ግዜ ውድድር መጋረጅኡ ከፊቱ። ኣብዚ ናይ ሎሚ ዓመት ቻምፒዮን ኤርትራ ካብ ናይ ዝሓለፉ ዓመታት ብዝተፈለየ ናይ ኣካለ ስንኩላን ፓራሳይክሊንግ ውድድር እውን ተሰሪዑ ብምንባሩ ኣዝዩ ፍሉይነት ነይርዎ። ኣቐዲሞም ናይ ኣካለ ስንኩላን ተወዳደርቲ ኣብ ሰለስተ ምድብ ተኸፊሎም እዮም ውድድሮም ኣካይዶም። ኣብ ናይ 5 ኪሎ ሜተር ኣብ ልዕሊ እግሪ ስንክልና ዝነበሮም ተቐዳደምቲ ቀዳማይ ዘርእሰናይ ገብረ መስቀል፣ ካልኣይ ተኽሊት ወልደ ዮሃንስ ብምዃን ተዓዊቶም። ኣብ ናይ ትሕቲ እግሪ ስንክልና ዘለዎም ተቐዳደምቲ 10 ኪሎ ሜተር ዝርሕቀት ውድድር እዮም ኣካይዶም። ኣብዚ ምድብ ዳንኤል ነጋሽ ቀዳማይ፣ ኣለም ዮሃንስ ካልኣይ፣ ሚካኤል ዘርኣይ ድማ ሳልሳይ ብምዃን ውድድሮም ዛዚሞም። ድሒሮም ናይ ዓንዲ ሕቖን ናይ ኢድን ስንክልና ዘለዎም ተቐዳደምቲ ኣብ ዘካየድዎ 15 ኪሎ ሜተር ዝርሕቀት ውድድር ተቐዳዳማይ ዞባ ጋሽ ባርካ ሳሙኤል ኣቶ ብርሃን ንመወዳድርቱ ብሰፊሕ ጋግ ፈልዩ ቀዳማይ ኮይኑ ተዓዊቱ። ካሕሳይ ተኽለ ካብ ዞባ ሰሜናዊ ቀይሕ ባሕሪ ካልኣይ፣ ኤፍሬም ኢሳቅ ካብ ዞባ ማእከል ድማ ሳልሳይ ኮይኑ ተዓዊቱ። ሰዓት 9 ተቐዳደምቲ ጁኒየር ደቂ ኣንስትዮን 15 ኪሎ ሜተር ዝርሕቀት ውድድር ንምክያድ 12 ተቐዳደምቲ ተበጊሰን። ተቐዳዳሚት ደቡብ ኣድያም ኢሳቅ ኣብ ሰዓት 36.9 ኪሎ ሜተር እናረገጸት ድማ ንውድድራ ብ24 ደቂቕን 22 ካልኢትን 7 ንኡስ ካልኢትን ብምዝዛም ዕውቲ ቻምፒዮን ኤርትራ ጁኒየር ደቂ ኣንስትዮ ኮይና። ቤትኤል ኤፍሬም ብውልቂ ብ20 ካልኢታት ድሒራ ካልኣይቲ፣ ናይ ክለብ ደንደን ኤልደና በረኸት ድማ ብ22 ካልኢታት ድሒራ ሳልሰይቲ ኮይና ተዓዊታ። እዘን ተቐዳደምቲ ዕዉታት ብምዃነን ወርቂ፣ ነሓስን ብሩርን ክሽለማ እንከለዋ፣ ኣድያም ኢሳቅ ኣብ ናይ ጁኒየር ደቂ ኣንስትዮ ዝቐልጠፈት ተቐዳዳሚት ናይዚ ዓመት ብምዃና፣ ዓመት ሙሉእ ኣብ ዝባና ወድያታ ኣብ ውድድራት ክሮኖሜተር ትሳተፈላ ብባንዴራ ኤርትራ ዝወቀበት ማልያ ተቐቢላ። ቀጺሉ ጁኒየር ደቂ ተባዕትዮ 18 ኪሎ ሜተር ዝርሕቀት ውድድር ንምሽፋን 41 ተቐዳደምቲ ብናይ 1 ደቂቕ ፍልልይ ተበጊሶም። ተቐዳዳማይ ኤሪተል ናሆም ኤፍሬም ኣብ ሰዓት 46.4 ኪሎ ሜተር እናረገጸ ንውድድሩ ብ23 ደቂቕን 16 ካልኢትን 30 ንኡስ ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኬቨን ተኽለማርያም ኣስቤኮ ብ25 ካልኢታት ድሒሩ ካልኣይ፣ ሄኖክ ካሕሳይ ኤሪተል ድማ ብ29 ካልኢታት ድሒሩ ሳልሳይ ኮይኑ ተዓዊቱ። ናሆም ኤፍሬም ዝቐልጠፈ ተቐዳዳማይ ጁኒየር ደቂ ተባዕትዮ ብምዃን ወርቂ መዳልያን ዓመት ሙሉእ ኣብ ዘካይዶ ናይ ግዜ ውድድራት ለቢስዋ ዝኣቱ ብባንዴራ ኤርትራ ዝወቀበት ንሻምፒዮንነቱ ኣፍልጦ እትህቦ ማልያ ተሸሊሙ። ኬቨን ተኽለማርያም ኣስቤኮ ብሩር መዳልያ፣ ሄኖክ ካሕሳይ ኤሪተል ድማ ነሓስ መዳልያ ተሸሊሞም። ኣብ ናይ ደቂ ኣንስትዮ ዓበይትን ትሕቲ 23 ዓመትን 12 ተቐዳደምቲ ሓደ ዙርያ ማለት 18 ኪሎ ሜተር ዝርሕቀት ውድድር እዩ ተሰሪዑለን። ተቐዳዳሚት ክለብ ደንደን ሚኒስትሪ ምክልኻል ኣድያም ዳዊት ብዘገርም ፍጥነት ኣብ ሰዓት 40.5 ኪሎ ሜተር እናረገጸት ንውድድራ ብ26 ደቂቕን 37 ካልኢትን 26 ንኡስ ካልኢትን ብምዝዛም ቀዳመይቲ ኮይና ተዓዊታ። ሚለና ያፌት ደንደን ብ13 ካልኢታት ድሒራ ካልኣይቲ፣ ሱዛና ፍስሐ ደቡብ ድማ ብ45 ካልኢታት ድሒራ ሳልሰይቲ ኮይና ተዓዊታ። እዘን ተቐዳደምቲ ኣብ ትሕቲ 23 ዓመት እውን ዕዉታት ብምዃን ውድድረን እየን ፈጺመን። በዚ መሰረት ተቐዳዳሚት ኣድያም ዳዊት ኣብ ክልቲኡ ውድድራት ዝቐልጠፈት ተቐዳዳሚት ብምዃና ተሸላሚት ክልተ ወርቂ መዳልያ ከምኡ ድማ ክልተ ባንዴራ ኤርትራ ዘለወን ማልያታት ተሸሊማ። ሚለና ያፌት ተሸላሚት ክልተ ብሩር መዳልያ፣ ሱዛና ፍስሐ ድማ ተሸላሚት ክልተ ነሓስ መዳልያ ኮይነን። ኣብ መወዳእታ እቲ ልዑል ትጽቢት ዝተገብረሉ ናይ ኤሊት ትሕቲ 23 ዓመት ናይ ደቂ ተባዕትዮ ውድድር እዩ ተኻይዱ። ኣብ መወዳእታ እቲ ልዑል ትጽቢት ዝተገብረሉ ናይ ዓበይቲ ትሕቲ 23 ዓመትን ናይ ደቂ ተባዕትዮ ውድድር እዩ ተኻይዱ። ኣብዚ ውድድር 12 ተቐዳደምቲ ክልተ ዙርያ 36 ኪሎ ሜተር እዮም ሸፊኖም። ዝሓለፈ ዓመት ዘውዲ ሻምፒዮን ደፊኡ ዝነበረ ኦሎምፒካዊ ተቐዳዳማይ ኣባል ኣሜሪካዊት ክለብ ሊድል ትሬክ ኣማኑኤል ገብረ እግዚኣብሄር ኣብ ሰዓት 49.6 ኪሎ ሜተር እናረገጸ ንውድድሩ ብ43 ደቂቕን 32 ካልኢትን 29 ንኡስ ካልኢትን ብምዝዛም ደጊሙ ዝቐልጠፈ ተቐዳዳማይ ኤርትራ ናይዚ ዓመት ኮይኑ ተዓዊቱ። ኣማኑኤል ገብረ እግዚኣብሄር ንሳልሳይ ግዜኡ ዝቐልጠፈ ተቐዳዳማይ ኤርትራ ብምዃን ነቲ ብሓሙሽተ ዓወታት ቀዳማይ ኮይኑ ክብረ ወሰን ጨቢጡ ዝርከብ ዳንኤል ተኽለሃይማኖት ተኸቲሉ ካልኣይ ተርታ ሒዙ ኣሎ። ኣባል ኣስታና ሄኖክ ሙሉብርሃን ብ23 ካልኢታት ድሒሩ ካልኣይ ክኣቱ እንከሎ፣ ኣባል ኢንተርማርሼ ዋንቲ ቢንያም ግርማይ ድማ ብደቂቕን 10 ካልኢትን ድሒሩ ሳልሳይ ተርታ ብምሓዝ ኣብ ፖድየም ደይቡ። ኣብዚ ውድድር ገዲም ተቐዳዳማይ ኣባል ክለብ ትሬንጋኑ ፖሊጎን ቲም ኦሎምፒካዊ መርሃዊ ቅዱስ ጠንቁ ብዘይተፈልጠ ምኽንያት ድሕሪ ሓደ ዙርያ ውድድሩ ኣቋሪጹ። በዚ መሰረት ኣማኑኤል ገብረ እግዚኣብሄር ዝቐልጠፈ ተቐዳዳማይ ኤርትራ ብምዃን ዓመት ሙሉእ ኣብ ዘካየዶም ናይ ውልቂ ናይ ግዜ ውድድራት ብባንዴራ ኤርትራ ዝወቀበት ማልያ ክለቡ ሊድል ትሬክ ለቢሱ ክወዳደር እዩ። ኣብ ትሕቲ 23 ዓመት ዝሓለፈ ዓመት ኣብዚ መለክዒ ዕዉት ዝነበረ ኣባል መጋቢት ጋንታ ኢንተርማርሼ ኣኽሊሉ ኣረፋይነ ንውድድሩ ብ44 ደቂቕን 53 ካልኢትን 48 ንኡስ ካልኢትን ብምዝዛም ደጊሙ ሻምፒዮን ኤርትራ ናይ ውልቂ ናይ ግዜ ውድድር ናይ ትሕቲ 23 ዓመት ተቐዳደምቲ ኮይኑ። ዝሓለፈ ዓመት ኣብ ናይ ጁኒየር ዝቐልጠፈ ተቐዳዳማይ ዝነበረ ተቐዳዳማይ ኤሪተል ሳሙኤል ሓየሎም ካልኣይ፣ ናይ ውልቂ ተቐዳዳማይ ኤስሮም ተስፋይ ድማ ሳልሳይ ኮይኑ ተዓዊቱ። በዚ መሰረት ኣኽሊሉ ኣረፋይነ ኣብ ናይ ትሕቲ 23 ዓመት ውድድራቱ ዓመት ሙሉእ ኣብ ናይ ውልቂ ናይ ግዜ ውድድር ለቢስዋ ዝኣቱ ንሻምፒዮንነቱ ኣፍልጦ እትህብ ብባንዴራ ኤርትራ ዝወቀበት ማልያን ወርቂ መዳልያን ተሸሊሙ። ሳሙኤል ሓየሎም ብሩር፣ ኤስሮም ተስፋይ ድማ ነሓስ መዳልያ ተሸሊሞም። ዝኸበርኩም ተኸታተልትና፣ ካብዚ ቀጺልና ምስ ዕዉታት ናይዚ ውድድር ዘካየድናዮ ሓጺር ዕላል ቀጺሉ ክቐርብ እዩ። ሰናይ ምክትታል። ሕራይ ኣማኑኤል ገብረ እግዚኣብሄር፣ ንኻልኣይ ዓመትካ ከታቲልካ ቻምፒዮን ኤርትራ ናይ ጽርግያ ኮንካ ኣለኻ እሞ እንቋዕ ሓጎሰካ። መጀመርያ ውድድር ከመይ ነይሩ? ኩነታት ኣየርን ርሕቐትን ኩሉ ዝተሃርመ ግዜ? በዚ ኣጋጣሚ ቴንክ ዩ። ኣብ ውድድር ብጣዕሚ ሕማቕ ንፋስ ነይሩ፣ ከቢድ ንፋስ ነይሩ። ኣብ ኣንጎሎታት ብፍላይ ዳርጋ ናብ ምውዳቕ ገጹ ዛዘወ ነይሩ። ግን መወዳእቱ ብዓወት ምዃኑ ብጣዕሚ ሕጉስ እየ። ብሴፍቲ ምዃኑ ከዓ ብጣዕሚ ሕጉስ እየ ማለት እዩ። ኩላትና ብዘይ መውደቕቲ ምውዳእና። ምናልባት ዝሓለፈ ዓመት ካብ ማህረም ተመሊስካ ኢኻ ኣብ ቻምፒዮን ኤርትራ ቻምፒዮን ኮንካ ነርካ እሞኒ፣ ሎሚ ዓመት ግን ካብ ዝኾነ ማህረምቲ ነጻ ኮንካ። ኣማኑኤል ኣብዚ እዋን እዚ ብቕዓቱ ኣብ ከመይ ደረጃ እዩ ዘሎ? ኣምላኽ መስገን ብጣዕሚ ጽቡቕ ኣለኹ። ዋላ ብዝሓለፈ ካብ መጀመርታ ሲዝን ጀሚሩ ክሳብ ሰዓት እዚ ብጽቡቕ ቁመና ኣለኹ። እወ፣ ዳርጋ ብቀዳማይ ዙርያ ብጽቡቕ እየ ከይድዮ፣ እቲ ዝተዋሃበኒ ፓወር ዋት ማለት እዩ። ዋላ ካልኣይ ዙርያ እውን ዳርጋ ደጊሜ ልክዕ ከምቲ ቀዳማይ ዙርያ ማለት እዩ። ክልቲኡ ጽቡቕ ነይሩ፣ ዳርጋ ሓደ ዓይነት ነይሩ። ማለት ዝያዳ ነቲ ናይ ክሮኖሜተር ከም ኣብ ብቕዓት እዩ ድውስን። ማለት ከምኡ ከዓ ኣብ ናይ ክሮኖሜተር ኣትሊስት ንእሽተይ ናይ ምዝዋር ተኽእሎ ክህልወካ ክኽእል ኣለዎ ዓቕሚ። ኣብቲ ናይ ሮድ እንድሕር መፂና ግን ከምዚ ፍላት ዝዓብለሎ ስቴጅ እዩ ኩሉ ግዜ ዝግበር ሰርኪት ናይ ኣብ ኣስመራ ዝግበር። ሕጂ ከምዚ ክገብር ኢልካ ትውስኖ ዓይነት ውድድር ኣይኮነን ማለት እዩ። በቲ ስፒድ እንድሕር መፂና ግን ናይ ብፓወር ክሪኦ ከለኹ ዝያዳ ሎሚ ዓመት ዘዊረዮ ካብቲ ናይ ዓሚ ማለት እዩ። ንፋስ ግን ንክልቲኡ ስለ ዝነበረ ከምቲ ዝድለ ልዕሊ እቲ ናይ ዓሚ ስፒድ ክሃርሞ ኣይከኣልኩን እምበር ንፋስ ከም ናይ ዓሚ ተዝኸውን ነይሩ ልዕሊኡ ክህረም ምኸኣለ ነይሩ እቲ ስፒድ ማለት እዩ። ሕራይ ምናልባት መላእ ኣፍቃሪ ብሽክለታ ሃገርና ጽበዮ ዘሎ ነቲ ናይ ቀዳም ናይ ጽርግያ ውድድር እዩ እሞ ምናልባት እዚ ውድድር ከመይ ክኸውን እዩ? ከም ናይ ዝሓለፈ ዓመታት ድዩ ተበታቲኑ ክኣቱ ዋላስ ከመይ እዩ ዘሎ እቲ ውጥን? ኣዎ፣ ዋት ከምዚ ኣብ ናይ ኩሉ ግዜ ዝግበር ኣብ ናይ ቻምፒዮን ኤርትራ እቲ ጽርግያ ከምዚ ከምዚ ኢልካ ክትውስኖ ትኽእል ዓይነት ውድድር ኣይኮነን። ብፍላይ ኣብቲ ውድድር ኣብቲ ጸወታ ምስ ኣተኻ ኢኻ ነቲ ነገራት እንዳንበብካ ናብ ረብሓኻ ንምቕያር ትጻወቶ ተራ እዩ። ሕጂ ከምዚ ከምዚ ክብል ቁሩብ ይኸብደኒ ማለት እዩ። ማለት ሓደ ተቐዳዳማይ ስፖርታዊ ውድድር ክኣቱ ከሎ ካልእ ተወሳኺ ዓወት ዕወት እየ ኢሉ ይኣቱ። ስለዚ ናይ ቀዳም ከዓ ከምኡ ማለት እዩ። ሕራይ ሄኖክ ሙሉብርሃን፣ መጀመርያ እንቋዕ ሓጎሰካ። ናይ ዝሓለፈ ዓመት ዝነበረ ደረጃኻ ኣማሒሽካ ኣለኻ እሞ እቲ ውድድር ከመይ ነይሩ? መጀመርታ ኣብ ክሮኖሜተር ኣነ ኣወዲቐ ነይረ ማለት እዩ። ልክዕ ብሽክለታይ ክሳዕ ብቕድሚ ትማሊ ኣይመፀትን ነይራ። ልክዕ ኣብ ክሮኖሜተር ኣወዲቐ ነይረ። ብልክዕ ተዳልየ መፂአ ነይረ፣ ግን ክሳዕ ብቕድሚ ትማሊ ሳይክለይ ናብዚ ዓዲ ኣትወትን ነይራ። ሰሙን ድኸውን ልምምድ ኣይገበርኩም ማለት እዩ። ግን ልክዕ በቲ ተፀበኽዎ ከዓ ልክዕ እቲ ክሃርሞ ዝኽእል ሃሪመ እየ ዝብል። ካብቲ ቅድሚ ሕጂ ኣብ ዝዳለዎ ነበርኩ ናይ ብሽክለታ ይኹን ደረጃ ወርልድ ቱር ደይበ እቲ ናይ ምዕቃን ናይ ሳይክል ናይ ኩሉ ኣመሓይሸ ለውጢ ከም ዝገበርኩ ብጋንታይ ስለ ዝተነገረኒ ልክዕ ተዳልየ ናብዚ ናይ ሎማዓንቲ ደረጃ ብኣማኑኤል ገብረእግዚኣብሄር ተረቲዐ ማለት ካልኣይ ደረጃ ሒዘ ልክዕ እቲ ዝሃረምኮ ግዜ ንዓይ ዕጉብ እዩ። ልክዕ እቲ ክሃርሞ ዝኽእል ብዝተዋሃበኒ በሰልጣኒ ሃሪመ እየ ዝብል ሕጉስ እየ ከዓ ናይ ካልኣይ ደረጃ ምምፀኤ ማለት እዩ። ማራ ከቢድ ንፋስ ነይሩ ሎማዓንቲ፣ ብፍላይ ኣብ ቀዳመይቲ ላፕ ንምኻድ ንፋስ ኣሎ ንምምላስ የለን ኢለ ሞር ዝሒለ ነይረ። ኣብ ምጥዋይ ግን ተራእኽዎ ከም ሴም ከቢድ ንፋስ ፀኒሑ ማለት ካብ ናይ ዓሚ ብጣዕሚ ከቢድ ንፋስ ነይሩ። ዋላ እቲ ስፒድ ሲ ዳርጋ ሴም ማይ ምፃእ እምበር ልክዕ እቲ ናይ ዓሚ ተዝኸውን ሃይ ስፒድ መፀ። ኣብ ካልኣይቲ ላፕ እቲ ዝከኣለኒ ዘዊረ፣ ኣብ ቀዳመይቲ ላፕ 7 ሰከንድ ከሲብለ ከም ዘሎ ኣማኑኤል ፈሊጠ ነይረ፣ ግን እቲ ዝከኣለኒ ኣነ ኣብ ካልኣይቲ ላፕ ሞር ዘዊረ፣ ልክዕ እቲ ዝበርትዐ ኢለ ዓወት ልክዕ ከዓ ረኺበ ማለት እዩ ካልኣይ ደረጃ። ሕራይ ሄኖክ፣ ኣብ ናይ ቀዳም መላእ ኣፍቃሪ ብሽክለታ ሃገርና ዝጽበዮ ዘሎ ውድድር እዩ እሞ፣ ካብ ሄኖክ ኣብቲ ናይ ቀዳም ውድድር እንታይ ኢና ክንጽበ? እዎ፣ ኩሉ ሻዕ ናይ ሰንበት ናይ ቀዳም ጸወታ ከም ንፈልጦ ሓንቲ መዓልቲ እያ። I hope ጽቡቕ መዓልቲ፣ ጽቡቕ ጸወታ ንህዝቢ ከነርኢ። ከም ኩሉ ተጻዋታይ ክዕወት ኢለ ክኣቱ፣ I hope ጽቡቕ ጸወታ ርኢና ናብ ዓወት ክንበጽሕ ማለት እዩ። ምናልባት ቅድሚ ሕጂ ኣብ ናይ ቸርኪቶ ውድድር ዓባይ ጉጅለ ብሓንሳብ ኣትያ ኣይትፈልጥን እያ እሞ፣ ምናልባት ኣብዚ ናይ ጽባሕኸ እንታይ እዩ ግምታትካ? ናይ ዞባ ማእከል ይኹን ናይ ደገ ይኹን ኩሉ ተጻዋታይ ኣብ ጽቡቕ ቁመና ኣሎ። ከቢድ ጸወታ ክህሉ ተስፋ ይገብር። እቲ ጸወታ ክኸብድ እዩ። I hope በዓል መዓልቲ ኮይነ ኣብቲ ዕዉት ናይቲ ደረጃ ክኸውን ተስፋ ይገብር ማለት እዩ። ኩሉ ሰብ ካብቲ ዝጽበየ ክዕወት ይደሊ እየ። ኩሉ ተጻዋታይ ከዓ ክዕወት እዩ ዝኣቱ። I hope በዓል መዓልቲ ክኸውን ከዓ ተስፋ ይገብር። ምናልባት ናብ መዋድርትኻ እንታይ መልእኽቲ ተሕልፍ ኣብቲ ናይ ቀዳም ውድድር? እዎ፣ ኩላና ጽቡቕ ጸወታ ክንጻወት፣ ጽቡቕ ጸወታ ርኢና ከዓ እቲ ዓወት ሓደ እዩ ዝወስዶ፣ እቲ ዓወት ከዓ ናብ ሓደ እያ ክትከይድ። ግን ጽቡቕ ጸወታ ርኢና መወዳእታ ደረጃ ነቲ ዕዉት በዓል መዓልቲ ክዕወት እዩ ማለት እዩ። እዎ፣ ኣነ ናይ ቻምፒዮን ኤርትራ ማለት እዩ። ወትሩ ሕልመይ እያ እዛ ናይ ቀዳማይ ናይ ሮድ ሬስ፣ ካብተን ድብህገን ዓወት ናተይ እያ። ክንደይ ግዜ ካልኣይ ሳልሳይ ይወጽእ ኣለኹ። I hope ካልኣይ ንዓይ ትርጉም የብሉን። ቀዳማይ ተወጺአ፣ I hope ናተይ ዕላማ እሱ እዩ። እታ ማልያ ድገብራ ናይ ቀዳማይ እያ። So ኣነ ናብኡ ደረጃ ክማወት እየ። እቲ ዘለኒ ብቕዓት ኣርእየ ከዓ፣ ጽቡቕ ጸወታ ኣርእየ፣ እቲ ዕዉት ከዓ በዓል መዓልቲ እዩ ከም ዝበልኩ። ሕራይ ቢንያም ግርማይ፣ መጀመርያ እንቋዕ ሓጎሰካ። ከም ዝፍለጥ ክሮኖሜተር ናትካ ፊልድ ኣይኮነን፣ ግን ኣብዚ ፊልድኻ ሳልሳይ ተርታ ሒዝካ ወጺኻ ኣለኻ እሞ፣ ብሓፈሻ ናይ ሎማዓንቲ ውድድር ከመይ ነይሩ ቢንያም? ብመጀመርታ እኮ ከም ዝበልካዮ ናተይ ስራሕ ኣይኮነን። ዳርጋ ሰሙን ሙሉእ እየ ሒዘያ እዛ ሳይክል፣ ኣብ ውሽጢ 2 ዓመት ከባቢ ማለት እዩ። ኣጋጣሚ ጂሮ ዲታልያ ክገብር ሓሲበ ነይረ፣ ታይም ትራያል ኣብቲ ስቴጅ፣ ኣብኡ ከዓ ኣብ ራብዓይ መድረኽ ስለ ዝወጻኹ ክገብር ኣይከኣልኩን። ግን ብሓፈሻ ሎማዓንቲ ክሪኦ ከለኹ ብጣዕሚ ሕጉስ እየ ብዘምጻኽዎ ውጽኢት፣ ፕላስ ዋላ እቲ ዝሃረምክዎ ግዜ ብጣዕሚ እየ ዕጉብ ማለት እዩ። ብሓፈሻ ሳልሳይ ደረጃስ እኹል ደረጃ ኮይኑ ይስምዓና እዩ። ሕራይ ቢንያም፣ ኣብዚ ዓመት እዚ ሃኒጽዎ ዘሎ ብቕዓትን ቁመናን ብኸመይ ክግለጽ ይከኣል? ብመጀመርታ እኮ ታይም ትራያል ክንብል እንተኾይና ዳርጋ 1% እዩ ዘሎ ኣብ ናተይ፣ ንእግረ መንገዲ እየ ዝገብሮ። ናተይ ፊልድ ይኮነን፣ ናተይ ስፔሻሊስት ይኮነን። ኣነ ዝበዝሕ ኣብ ናይ ቅጽበታዊ ውድድር እየ ወይ ከዓ ኣብ ናይ ክላሲክ ውድድር ዝበሃል ማለት እዩ። ስለዚ ኣብቲ ዘለኽዎ ኣብቲ ቅድሚ ዓሊ ድኽእል ውድድራት ዝበዝሐ ግዜ ጽቡቕ ውጽኢት እየ ደምጽእ ዘለኹ። ካብ ዓመት ናብ ዓመት እውን እንዳሓሸ ድኸደ ውጽኢት የምጽእ ኣለኹ። ስለዚ ኣብ ጽቡቕ ቁመና ኣለኹ ብሓፈሻ ማለት እዩ። ዝሓለፈ ውድድር እውን ጽቡቕ ድኸነ ሪዛልት ብምምጻይ ጽቡቕ ሞራል ወይ ንዝመጽእ ዘሎ ውድድረይ ጽቡቕ ድኾነ ተስፋ ሂብኒ ኣሎ። ሕራይ ምናልባት ናይ ቀዳም ውድድር እቲ መላእ ኣፍቃሪ ስፖርት ኤርትራ ዝጽበዮ ዘሎ ውድድር እዩ። ቢንያም ድማ ኣብዚ ውድድር ምናልባት ብሓውኻን ብኣኽሊሉ ኣረፋይነን ተሓጊዝካ ኣብዚ ውድድር ክሳተፍ ኢኻ እሞ፣ ምናልባት ውድድር ከመይ ክኸውን እዩ ዝብል ግምት ኣለካ? እዎ፣ ብመጀመርታ እኮ ሓንቲ ሓጻር ቃል ማለት እዩ ንቀዳም ድውክል ማለት ኣብ ኣስመራ ሓንቲ ውድድር ኢና ንገብር ኣብ ዓመት። ስለዚ ብሓፈሻ ነቲ ሰብ ጽቡቕ ዝኾነ ጸወታ፣ ጽቡቕ ዝኾነ ሃዋህው ናይቲ ውድድር ኣርኢኻ፣ ሆፕፉሊ ቀዳማይ ተተዓዊተ እቲ ዝበለጸ እዩ ማለት እዩ። ስለምንታይ ንድመጽእ ዘሎ ውድድረይ ኣገዳሲ ስለ ዝኾነ ማልያ ናይ ሃገረይ ገይረ ክገብር። ብሓፈሻ ናተይ ዕጋበት ግን ነቲ ህዝቢ ወይ ከዓ ነቲ ተዓዛቢ ዓመት ሙሉእ ድጽበያ ውድድር ጽቡቕ ዝኾነ ጸወታ ንዕኡ ድዕግብ ርኢኻ ኣብቲ ሪዛልት ተመጺኻ፣ እሱ እዩ ናተይ ደሎ ሕልሚ ወይ ተስፋይ። ብሓፈሻ ከዓ ንስድራይ ማለት እዩ። እዚኣ ንጽበይዎ ዓመት ሙሉእ፣ ኩሉ ግዜ ንዓመት ሙሉእ ሻምፒዮን ኤርትራ መዓስ እያ እንዳበልና ንጽበ። ስለዚ ንዖም ከዓ ሆፕፉሊ ገለ ናይ ዓወት መንፈስ ከምጻሎም። ምናልባት ኣብዚ ናይ ቀዳም ንዓኻ ክልተ ስራሕ ክጽበየካ፣ እቲ ቀዳማይ ስራሕ ዓባይ ጉጅለ ፋሕፋሕ ንኸይትብል፣ ካልኣይ ድማ ኣብ ቮላታ ንምስዓር እዩ እሞ፣ ነዚ ከመይ ትድልዎ ኣለኻ? እዎ፣ ከምዚ ዝበልኩኻ፣ I don't think so ግሩፖ ተኣኪባ ትውዕል ማለት ኣስመራ the same ሰርኪት እዩ ኩሉ ግዜ። እዚ ክበሃል እንተኾይኑ ከዓ ዋላ ነቲ ስፕሪንተር ድምችእ ኣይኮነን፣ ነቲ ዓቐቢስታ ድምችእ ኣይኮነን፣ ንኹሉ ተጻዋታይ ድምችእ ኣይኮነን። እዚ ማለት እታ መወዳደሪት ቦታስ the same እዩ ዓመት ሙሉእ። ሓደ ፍልልይ ክተምጽእ ተኾንካ ፎርተ እያ፣ ንስኻ ከባቢ 10 ሰከንድ ትኣክል ሃልኪ ኢኻ ተውጻላ። ኣብኡ ከዓ ፍልልይ እውን ክተንጽፍ ኣይትኽእልን ኢኻ። ስለዚ ናተይ ደሎ ሓፈሻዊ ኣረኣእያ ከም ዝበልኩኻ፣ ጽቡቕ ዝኾነ ናይ ውድድር መንፈስ ኣርኢና ኩላትና ማለት እዩ። ነቲ ተዓዛቢ ከዓ ድሕጉስ ዝኾነ ፀወታ ምርኣይ እዩ። ብሓፈሻ ተዓዛብስ መን ድዕወት ኣይመስለን ድብል ከመይ ዓይነት ፀወታ እዮም ዝርእዩ። ስለምንታይ 4-5 ሰዓት ኢና ክንወዳደር፣ 5 ሰዓት ኮፍ ኢሉ ንድርእየካ ሰብስኒ ስኢልካ ጉርፖ ጥራይ ክትእክብ ተውዒልካስ ኣይመስለንን ፅቡቅ ፀወታ። ስለዚ ከምቶም ካልኦት ተፃወትቲ ኣግረሲቭ ዝኾነ ፀወታ እያ ትፃወት ኣነ እውን። ሕራይ፣ ምናልባት ቅድሚ ሕጂ ቢንያም ቻምፒዮን ኤርትራ ኮንካ ኣይትፈልጥን ኢኻ እሞ ኣብዚ ናይ ቀዳም ቢንያም ቻምፒዮን ኮይኑ ክወፅእ እዩ ንብል ንኽእል ዶ? እዋ፣ ሓንቲ ነገር ክነግርካ፣ እታ ዝኸበደት ውድድር ክዕወተላ ኢለ ዝሓስባ ካብ ናይ ዓመት ሙሉእ ካላንደር ሻምፒዮን ኤርትራ እያ። ስለዚ ኣብ ርእሰይ እውን ክሳብ ሕጂ ከምኡ እያ ደላ። ማለት እታ ዝኸበደት ውድድር ልዕሊ ወርልድ ሻምፒዮን ዋላ ክዕወተላ ኢለ ዝሓስብ ስኒ ሻምፒዮን ኤርትራ እያ እታ ዝኸበደት ውድድር ንዓይ ክዕወተላ። እዚ ማለት ከዓ ካልእ ነገር ክገብር እየ፣ ተዓዊተ ፅቡቕ፣ ኣይተዓወትኩን ከም ዝበልኩኻ ናተይ ዕጋበት እቲ ቲፎዞ ተሓጒሱስ ካብኡ ዝዓቢ ዕጋበት የለን። እዎ፣ ብሓፈሻ ናይ ሎሚ ዓመት ብጀካ ጂሮ ማለት እዩ፣ ኣብ ግራንድ ቱር ገይረዮ ዝኣተኹ ተስፋ ብዙሕ እዩ ነይሩ። ከም ዝፍለጥ ስኒ ሓደ ተቐዳዳማይ ዝበዝሐ ሓንቲ ግዜ ግራንድ ቱር ዝገብር ኣብ ዓመት። ኣነ ግን ክልተ ግራንድ ቱር ገብር መደብ ነይሩ። ስቲል ክሳብ ሕጂ ከምኡ እዩ ዘሎ። ከም ዝበልካዮ ስፔሻሊ ኣብ ጂሮ ነታ ናይ ፖይንት እዩ ነይሩ እቲ ቀንዲ ሓሳብ። ከምቲ ንሪኦ ነበርና ዋላ ኣብተን መጀመርታ ክልተ ስቴጅ ነተን ፖይንት ሃንት ምግባር ይሰርሕ ነይረ። እቲ ቀንዲ ናተይ ስራሕ ነበረ ግን ካብታ ካልኣይቲ ሰሙን ነይሩ። ዕድል ኣይገበርኩን። ብጣዕሚ ፅቡቕ ኣቃውማ ወይ ከዓ ፅብቕቲ ጋንታ እውን ነይራትኒ። ኮርስኻ ኩሉ ግዜ ዕድል እዩ። ስለዚ እቲ መውደቕቲ ዳርጋ ከቢድ ኣይኮነን ነይሩ፣ ግን ክቕፅል ኣይክእልን እየ። ስለምንታይ መስፈይቲ ነይርኒ ወይ ከዓ ብዙሕ ስጋ ስለ ዝተኣለየ ካብ ነብሰይ ከቋርፅ ክኢለ። ዳርጋ ሰሙን ሙሉእ ካብ ኮርስ፣ ካብ ብሽክለታ ወሪደ፣ ኣብ ካልኣይቲ ሰሙን ከዓ ውድድር ጀሚረ ማለት እዩ። ብሓፈሻ ኣብዚ ሕጂ ክረአ ከሎ ግን እቲ ቀንዲ ናይ ዓለም ሙሉእ ዝዓበየ ፀወታ ቱር ዲ ፍራንስ እዩ መስለኒ ንኩላትና ብፍላይ ንኤርትራውያን። ኣብኡ ከዓ ከምቲ ናይ ጂሮ ኣይኮነን ዘሎ እቲ ሓሳብ ቀጠልያ ማልያ ንምውሳድ፣ ግን ከምቲ ኩላትና ንፅበዮ ስቴጅ ናይ ዓወት መድረኽ እዩ። ስለዚ ካብ ናይ ዓመት ፍልይ ደብልካ ዳርጋ ሽዱሽተ ሸውዓተ ተቐዳደምቲ ንስፕሪንት ጥራይ ሊድ ኣውት ዝገብሩ ሒዝና መፂና ኣለና። ስለዚ ሆፕፉሊ ከምዚ ዘለናዮ ብቕዓት ቀፂልና ኣብ ቱር ዲ ፍራንስ ከዓ ማለት ዝዓበየ ነገር ዝፅበዮ ሰብ ሓንቲ ስቴጅ ተተዓዊትናስ ኣይመስለንን ካልእ ነገር ደሊ። ስለዚ ኣነ እውን ናተይ ከምኡ እዩ ዘሎ ፐርሰናሊ ፅቡቅ ካብ ምድላዋት ትገብር ኣለኹ። እንድዒ ማለተይ ከም ዝበልኩኻ ሻምፒዮን ኤርትራ ምዕዋት ማለት ዳርጋ ቱር ዲ ፍራንስ ምዕዋት ይቐልል ኮይኑ ስማዕና ኣነ ምናልባት ስለምንታይ ዳርጋ 4-5 ዓመት ሙሉእ ናይ ፅርግያ ተዓዊተላ ኣይፈልጥኒ። ክብድ በለት ውድድር ኮይና ስማዕኒ ብኩሉ ነገሩ ማለት እዩ። ስለዚ ናተይ ሕልሚ ደሎ ሓቂ ትሓይሽ፣ ከም ዝበልኩኻ ኣትሊስት እቲ ብቕዓተይ ሓልየ ኣብ ሻምፒዮን ኤርትራ ከዓ ሆፕፉሊ ማልያ ተወሲድካስ ዓመት ሙሉእ እዩ ባንዴራ ኤርትራ ጌርካ ሰብ ክርእየካ። ናተይ ዓቢ ሕልሚ እሱ። ተዘይወሲደያ ግን ማለተይ ንሞራለይ ዝሰብር ነገር ኣይኮነን። ስለምንታይ ከም ዝበልኩኻ ዋላ ኣብ ሓንጎለይ ስኒ ኩሉ ግዜ እታ ዝኸበደት ክዕወተላ ድኽእል ኢለ እየ ዝሓስብ። ግን ሆፕፉሊ ማለት ክንደይ ሰብ ኣብ ፅበየና ኣሎ። እሱ ተተሓጒሱ ኣብቲ ናይ ፅባሕ ቀዳም ፀወታስ ናተይ ዓቢ ዓወት እዩ ማለት እዩ። ኣድያም ዳዊት፣ ቻምፒዮን ኤርትራ ናይ ደቂ ኣንስትዮ ናይ ዓበይትን ትሕቲ 23 ዓመትን ኮንኪ ኣለኺ። መጀመርያ እንኳዕ ሓጎሰኪ። ኣድያም፣ ውድድር ከመይ ውዒሉ? መጀመርያ ነዚ ዕድል ዝሃብኩምኒ ከመስግነኩም ፈቱ። ፀወታ ብጣዕሚ ፅቡቅ ፀኒሑ። ሕራይ፣ ምናልባት መዋድርትኺ ከመይ ፀኒሕናኺ? ነዚ ውድድር ንምዕዋት ዝገበርክዮ ምድላዋት ከ ከመይ ዝመስል ነይሩ ኣድያም? መወዳድርተይ ብጣዕሚ ሓያላት እየን። ኣነ ከዓ ብጣዕሚ ሰሪሐሉ እየ ነዚ ክሮኖሜተር ንኸምፅእ ማለት እዩ። ብጣዕሚ ከዓ ተዳልየሉ እየ። ምናልባት ፅባሕ ቀዳም ዝካየድ ናይ ፅርግያ ውድድር ኩሉ ሰብ ዝፅበዮ ዘሎ ውድድር እዩ እሞ ኣብዚ ናይ ፅባሕ ውድድር ምናልባት ካብ ኣድያም ዳዊት እንታይ ኢና ክንፅበ? እወ፣ ናይ ፅባሕ ቀዳም ብጣዕሚ እየ ተዳልየሉ ዘለኹ። ካብ ናይ ክሮኖሜተር ከማን ናብኡ እየ ፀቒጠሉ ዘለኹ። ክዕወት ከዓ ተስፋ ገብር። ምናልባት ኣብ ናይ ደቂ ኣንስትዮ ውድድር ዓመት ዓመት ደቂ ኣንስትዮ ብኣዝዩ ዝሑል ዝኾነ ቅልጣፈ እየን ዝኸዳ ተባሂሉ ማዕረ ኣብ ምስራዝ ዝበፅሐሉ እዋናት ነይሩ ናይ ሽልማት ኣጋጣሚታት እሞ ምናልባት ኣብዚ ናይ ቀዳም ከ እቲ ናህሪ ከም ዘለዎ ድዩ ዋላስ ከመይ ይኸውን? እወ፣ ኣብ ናይ ደቂ ኣንስትዮ ቁርብተይ ግዜ ትሕት ትብል እዩ። ኣብ ናይ ሎሚ ዓመት ግን ፍልይ ዝብል ኮይኑ እዩ ዝስምዓኒ። ፅቡቅ ጌርና ክንፃወት ኢና እየ ዝብል። ምናልባት ፅባሕ ቀዳም ከ ኣድያም ቻምፒዮን ኮይና ክትወፅእ ዝብል ግምት ኣለኪ ዶ? እወ፣ ሙሉእ ብሙሉእ ቻምፒዮን ክኸውን እየ ዝብል። ሕራይ፣ ምናልባት ሎማዓንቲ ቻምፒዮን ናይ ውልቂ ክሮኖሜተር ኮንኪ ኣለኺ እሞ ምናልባት እዚ ዓወት እዚ ንመን ኢኺ ትውፍዮ? ናይ ምስጋና ዕድል ክንህበኪ። ንስድራ ቤተይ። ሕራይ፣ ናሆም ኤፍሬም፣ ቻምፒዮን ኤርትራ ናይ ጁኒየር ደቂ ተባዕትዮ፣ መጀመርያ እንኳዕ ሓጎሰካ። ውድድር ከመይ ፀኒሑ ናሆማ? ውድድር ቤላ ፅቡቅ ፀኒሑ፣ ሓጎሰና ሓጎስ ኩላትና። ውድድር ክሮኖሜተር በዳሂ ክሮኖ እዩ። እቲ ንፋስ ዝዓብለሎ ገለ ነይሩ፣ ፅቡቅ ነይሩ። ክዕወተሉ ከዓ ክኢለ ማለት እዩ። ምድላዋትካ ነዚ ውድድር ከመይ ድመስል ነይሩ ናሆም? ምድላው ጽቡቕ ጌርና ኢና ተዳሊናሉ። ኣስታት ወርሒ ገለ ዝኸውን ተዳሊናሉ ኢና። ጽቡቕ ጌርና ተዳሊና። ጽቡቕ፣ ኣነ መጀመርታ ግዜ ዓመተይ ዝገብር ኣለኹ። ሕጂ ክዕወት ኢለ ተሪኣተኹ፣ ተሞኪረ ክወጽእ እየ ኣትየ። ኮይኑ ግን ፍቓድ ኣምላኽ ኮይኑ ተዓዊተ ኣለኹ። በቃ ሓጎሰይ ወሰን የብሉን ማለት እዩ። መወዳድርትኻ ምናልባት ከመይ ጸኒሖም ይኾኑ? ማዕረ ክንደይ በዳህቲ ነይሮም ኣብዚ ውድድር? መወዳድርተይ ኩሎም በዳህቲ እዮም። ኩሎም ዝፈተንዎ ቅድመይ ዝነበሩ ገለ እንድዮም። ሕጂ ኣነ ከም ሓቂ ክዕወት ኢለ ኣትየ። ኮይኑ ኣሎ ኸዓ ተዓዊተ ኣለኹ። ራእይ ናሆም ቻምፒዮን ናይ ጽርግያ ናይ ክሮኖሜተር ኮንካ ኣለኻ እሞ ምናልባት ቀዳም እውን እቲ መላእ ኣፍቃሪ ቅድድም ብሽክለታ ሃገርና ዝጽበዮ ዘሎ ቻምፒዮን ኤርትራ ናይ ጽርግያ ውድድር ኣሎ። ኣብቲ ውድድር ካብ ናሆም እንታይ ኢና ክንጽበ? እቲ ውድድር ከመይ ክኸውን ዝብል ግምት ኣለካ? ውድድር ናይ ጽርግያ ጽቡቕ ውድድር እዩ። ካብቲ ካልእ ውድድር ብርትዕ ዝበለ ኮርሶ እዩ። ሕጂ ምድላዋትና ኩሉ ጸፊፍና ኢና። ዋላ እውን ክዕወት ኢለ እየ ዝኣቱ። ክንፍትና ኢና ማለት እዩ። ናብ መወዳድርትኻ እንታይ መልእኽቲ ተሕልፍ ነቲ ናይ ቀዳም ውድድር? ቀዳም ውድድር ብርቱዕ ኮርሶ እዩ። ኣብ ሓቢርና ንርኣ ኢና ማለት እዩ። ራእይ ናሆም መወዳእታ ቻምፒዮን ኮንካ ኣለኻ እሞ ምናልባት እዚ ቻምፒዮንካ ንመን ኢኻ ትውፍዮ ወይ ናይ ምስጋና ዕድል በዚ ኣጋጣሚ እዚ? ንኹሎም ቲፎዞይ ማለት እዩ፣ ኣብ ጎነይ ዘለዉ ክሳብ ሕጂ ሰዓት ንኹሎም፣ በቃ ካብ ጎነይ ዘይፍለዩ ኣለዉ ኩሎም ሰባት፣ ኩሉ መዓት ቲፎዞይ ዘለኒ፣ ካብ ብሓደ ክጠቕሶም ቁሩብ ክብለኒ። ንኹሎም ኣባላት ክለብ ኤሪቴል ከዓ ክሳብ ሕጂ ወላ ሓንቲ ዝጎደለና ነገር የለን። ንሰልጣንና ሜሮን ኣማኑኤል ከዓ ክሳብ ሕጂ እዚ ኩሉ ዝገብረልና ነገር ኣለዎ መዓት። ክሳብ ሕጂ ወላ ሓንቲ ዝጎደለና ነገር የለን። ከመስግኖ ፈቱ ማለት እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።